ክቡራት ተዓዘብቲ፣ ናይዚ ብተኸታታሊ ነቕርቦ ዘለና መደብ ሳይዳ ብዛዕባ ደቂ ኣንስትዮ ኣብ ኤሪቴል ሕጂ እውን ንቕጽል ኣለና። ምሳይ ዘላ ጋሻ ወይዘሮ ገነት ተኽለ ትበሃል። ገነት ተኽለ፣ ስለቲ ትብኒ ዘለኻ ዕድል ብጣዕሚ እመስግነኪ። እስከ ሕጽር ዝበለ ሌላ ንግበር። ኣበይ ተማሂርኪ? ከመይ ኢልኪ ኢኺ ኣብ ኤሪቴል ተመዲብኪ? ኣብ ምንታይ ኣለኺ? ድሕሪኡ እቲ ናይ ሳዋ ህይወት ክንኣትዎ። ብመጀመርታ ነዚ ዕድል ዝተዋህበኒ ከመስግነኩም እደሊ። ቀጺለ ሽመይ ገነት ተኽለ ይበሃል። ተወሊደ ዝዓበኹሉ ገዛውቲ ደበዚቶ ማለት እዩ፣ ኣብ ኣስመራ። ዕድመይ ንትምህርቲ ምስ ኣኸለ ኣብ መባእታዊ ትምህርቲ ቤት ትምህርቲ መደበር፣ ኣብ ዳሉል ቤት ትምህርቲ ዝወዳእኩሉ ቤት ትምህርቲ ከዓ ቤት ትምህርቲ ሰማእታት ማለት እዩ። እስካብ 12 ክፍሊ በፂሐ። ኣብ 1995 ኣብታ ትምህርቲ ዝወዳእኩላ እዋን ከዓ ናብ መደበር ተዓሊም ሳዋ ወሪደ ማለት እዩ፣ ኣብ ካልኣይ ዙርያ ሃገራዊ ኣገልግሎት። ሕራይ፣ ድሒርና ክንኣትዋ ናይ ሳዋ ሓሲበ እሞ፣ ሳዋ ካብ ወረድና ኣብ ሳዋ ኮይንና ነዕልል። ኦኬ። ካልኣይ ዙርያ ካብቶም መጀመርያ ሳዋ ሳዋ ክበሃል ከሎ፣ ኣብኣ ቆራጽነት ትሓትት እንድያ ሳዋ ወሪድኪ። ካልኣይ ዙርያ ከመይ ጸኒሓትኪ ሳዋ? ከመይ ኣሕሊፍክዮ ህይወትኪ ኣብ ሳዋ? ሳዋ ብጣዕሚ ጥዑም ኢና ኣሕሊፍናዮ። ልክዕ እዩ፣ እቲ ኣብቲ ንሕና ዝኸድናሉ እዋን ዝነበረት ሳዋ ዳርጋ ቁሩብ እቲ በረኻታት ዝበሃል፣ እቶም ቀዳማይ ዙርያ እዮም ኣጽፊፎምልና ጸኒሕና ዝበሃሉ ማለት እዩ። ግን ቴንዳ እዩ፣ መደቀሲ የለን፣ ብዓጌፋ ባዕልኻ ሰሪሕካ ኢኻ ትድቅስ። ኣብ ዝተወሰነ እዋን ካምሲን ተመጺኡ ወስዶ ይሓዋውሶ ገለ ብዙሕ ናይ ሳዋ እንታይ፣ ግን ምስ ኩሉ እንታይ ይበሃሉ ጸገሙ መቐረት ነይርዎ ሳዋ። ብጣዕሚ። እንደገና ኣብ ካልኣይ ዙርያ ካብ ኩሉ ዞባታት ኣብ ካልኣይ ዙርያ ይኸይዱ። ኣብ ቀዳማይ ዙርያ ኩሎም ደቂ ከተማ ደቂ ኣስመራ እዮም ምስለኒ ወሪዶም። ኣብ ካልኣይ ዙርያ ግን ካብ ሽዱሽቲኤን ዞባታት ዝወጹ እዩ ተሳቲፉ ማለት እዩ። ምስ ናይ ኩሉ ብሄራት ስለ ትሳተፍ ኣብኡ ብጣዕሚ ደስሕቕ ነይሩ። ኩሉ ጥዑም ናይ ሳዋ ዘሕለፍናዮ 6 ወርሒ ብጣዕሚ ምቁር ህይወት ነይሩ ማለት እዩ። ዝክሮ ከለኻ። ካብ ሳዋ መምስ መጻኹም ከም ምቁር ትገልጽዎ መንእሰያት፣ ፍልይቲ መቐረት ዝሃበትኪ ንዓኽስ እንታይ ኮን ነይራ ትኸውን? ሳዋ ኩሉ እቲ ህይወት ማለትሲ ብፍላይ ምስተን ናይ ዞባታት ዝመጻ ካብ ርሑቕ ካብ ዞባታት፣ ብዙሕ ዘዕልል ዘስሕቕ ጽቡቕ ነገራት ነይሩ። ገሊአን ምስ ሽፎንና ኢና ንገብሮ እቲ ዲቢዛ ዩኒፎርም ይብላ፣ ገሊአን ገለ። ሕጂ ግን ምስኣተን ትሰን ደዕለላኻ ብዙሕ ነገራት ኣሎ። ጽቡቕ ነይሩ ማለትሲ ኣብቲ ናትና ዙርሲ ብጣዕሚ ጽቡቕ እዩ ኢኻ ክትብሎ ትኽእል። ሓድሽ ህይወት ከኣ ስለ ሓድሽ ዝነበረ። ህይወት እዩ። እቶም ቀዳማይ ዙርያ ምስ ከዱ ሳዋ ሳዋ ተባሂሉ ክድረፍ ከሎ ወይ ገለ ማለት እዩ፣ ንሕና ዳርጋ በቃ መዓስ ኢና ንኸዳ ንሕና ኸ ንብል ነይርና ንሕና ኸ ማለት እዩ። ሕጂ ሳዋ ተቐይራ እያ። ሕራይ። ሳዋ ተቐይራ። እወ። ድሕሪኡ ኸ፣ ድሕሪ ሳዋ ናበይ ኣቢልኪ ማለት እዩ? ካብ ሳዋ ኣብ 96 97 ዓመተ ምህረት ማለት እዩ። ናይ ዓመትን ሳዋ ከምዚ ናይ ሕጂ ዘይኮነ፣ 6 ወርሒ ብሳዋ ዓመት ከኣ ኣብ ሓይልታት ምክልኻል ኢኻ ትምደብ ነይርካ ሽዑ። ዓመትን 6 ወርሕን ኢኻ ተገልግል። እሱ ኣገልጊለ ንገዛይ ተመሊሰ ማለት እዩ፣ ንኣስመራ። ኣብኡ ምስ ተመለስኩ ንቁሩብ እዋናት ትምህርቲ ኮምፒተር ተማሂረ ማለት እዩ። ታይፒን ነይሩ ተማሂረ። ከምኡ እንዳበልኩ ከኣኒ ኣብ ኤሪቴል ሽዑ ኣብ ጽንሒ ደኣ ኤሪቴልሲ። ናብ ኤሪቴል እያ ኣትየ። ኣብ ምክልኻል ኖ፣ ተመዲብኪ? ካብ ሳዋ መጽየ ናብ ኤሪቴል እያ ኣትየ። ባዕለይ ብቮለንታሪ ማለት እዩ፣ ብትምህርቲ እያ ኣትየ ማለት እዩ፣ ብፊችላበሮ ማለት እዩ። ተመዝጊበ ቫካንሲ ስለ ዝመጸ ኣብኡ በቲ ቫካንሲ እያ ኣትየ ንኤሪቴል። ኤሪቴል እትው ምስ በልና ግን ኣጋጣሚ 6 ወርሒ፣ 7 ወርሒ ምስ ገበርና፣ 3 ወርሒ ኮርስ ተዋሂብና ብኤሪቴል። ናብቲ ንሰርሖ ሓፈሻዊ ነቲ ትካል እንታይ ይመስል ኮርስ ወሲድና ኣብ ቤት ገርግሽ ናብ ኤሪቴል ስራሕ ከም ሰራሕተኛ ተመዲበ ኣትየ ማለት እዩ። ካብኡ ኣብ 8 ወርሕና ግን ሓድሽ ዝኾነ ነገር ተፈጢሩ ማለት እዩ። መጀመርታ እኳ ናይ ማእቶት 2 ሰሙን ወይ 3 ሰሙን በጺሕና ክንመጽእ ገለ ኢልና እዩ ተኸይዱ። ዳሕራይ ግን ወራር ወያነ ጀሚሩ ማለት እዩ። ኣብ 98 ኣብ ማለት ካብ ኤሪቴል ከቲተ ናብ ወራር ወያነ ኣትየ። ቀዳማይ ወራር። ኣብ ግንባራት ኔርኪ ማለት ኣብ ግንባራት የሕሊፈዮ። እስከ ዕልልና ሕራይ። ኣበይ ኣበይ ግንባር ኔርኪ? ኩሉ ግንባር ዓሊቴና መረብ፣ መረብ ሰቲት እየ ኩሉ። ቀዳማይ ወራር ኣብ በዓል ገምሃሎ ዝበሃል፣ ኣብ በዓል ገዛ ገርህላሰ ዝበሃል ኔርና፣ ዓዲ ጸጸር ገለ ከባብታት ማለት እዩ። ቀዳማይ ወራር ኣብኡ ከም ናይ ኢምዳድ መዝገብ ኮይነ ኣትየ ድሳተፍ ነይረ ማለት እዩ። ናይ ብርጌድ ኣብቲ ካልኣይ ወራርን ሳልሳይ ወራርን ግን ከም ሓኪም ናይ ሓንቲ ቦጦሎኒ ናይ ደሽካ ኮይነ እየ እቲ ወራራት ወዲኤ ማለት እዩ። ኣብቲ ካልኣይ ወራር ከኣ ኔርና ማለት ብተዛማዲ እቲ መንጎ ኣብቲ ወራር ምስ ተጀመረስ ተዛማዲ ብድፋዓት ኩዕት ተብል ገለ ከምኡታት እዩ እቲ ዝሕለፍ። እቲ ወራር ከኣ ወራር እዩ ማለት እዩ። ኩነታት ክጅመር ከሎ ኣብ ኩነታት ኣለኻ፣ እቲ ኩነታት ዘይብሉ እዋን ከኣ ኣብ ሓለዋን ኣብ ድፋዕ ምስራሕን ኣለኻ ማለት እዩ። ከመይ መኪትክዮ እስኪ ኩነታት ክጅመር ከሎ? እቲ ከመይ ረኺብክያ ነብስኺ እውን? ሓቂ ንምዝራብ እቲ ወራር መጀመርታ ስለ ዘይንፈልጦ፣ ማሲ ኲናትሲ ከምዚ ተጋደልቲ ጥራይ ዝዋግኦ ኮይኑ እዩ ዝስምዓካ ነይሩ። ዳሕራይ ግን ኣብቲ ቀዳማይ ወራር ብፍላይ እቶም ቀዳማይ ዙርያ ዝበሃሉ ሃገራዊ ኣገልግሎት እቶም ሓለፍቲ ካብ ሳሕል ዝመጹ ተጋደልቲ ሓለፍቲ ኮይኖም ዝሰርሑ ዝነበሩ ከማን ኣዝዮም ተባዓት ክምህሩኻ ከብሉኻ ከለዉ እንታይ ይበሃል እዮም ኩሉ ነገር በቃ እቶም ቀዳማይ ዙርያስ ልክዕ ከምቶም ተጋደልቲ ኢኻ ትሪኦም። ንሕና ኸኣ ምስኦም ዳርጋ እንታይ ይበሃል ኔርና ማለት እዩ። እግሪ እግሮም ንስዕብ። ትፈርሕ ኢኻ መጀመርያ። ኲናት ኲናት እያ ዋላ ሓንቲ ነገር ማሲ። ኣብ መጀመርያስ ኩሉ ሰብ ይብላ እዩ። ትፈርሕ። ኣነ እውን ብመጠኑ ማለት እዩ ንፈርሕ ኔርና። ተኹሲ ክመጽእ ከሎ፣ ሞርታር ክመጽእ ከሎ ገለ ንሕባእ ኔርና ማለት እዩ። ኣጆኽን ይብሉና ካቶም ሓለፍትና ኣጆኽን ዋላ ሓንቲ ብና። ዳሕራይ ግን ብብዝሒ ኣብ ኲናት ኩሉ ግዜ ተኹስን ናይ ተኹስን ጥራይ ስለ ትሰምዕ ትለምዶ። ለሚድናዮ ማለት እዩ። ልዕሊ ዝኾነ ኸኣ ሓደ ብጻይካ ዝነበረ ኣብ ጥቓኻ ጸኒሑ ገዲፍካዮ ወይ ነጢርካዮ ጸጊዕካዮ ክትከይድ ከለኻ ዳለመድካዮ ትኸይድ ማለት እዩ። ማሲ ንዑስ ወይ ነቲ ድሰንከለ ተሰኪምካዮ ክትውጽእ ወይ ክትሕክሞ ኣለካ ወይ ከኣ ንዑ ኣጸጊዕካዮ ጸኒሕካ ዝኾነ ብሓጺሩስ እቲ ኲናትስ ባዕሉ እንታይ ይበሃል ዝገብረካ ነገር እዩ። ኣብ እንታይ ኣጋጢሙኩም ኣብኡ? ከመይ ሓሊፍክዮ? ኣብ ቀዳማይ ወራር እኳ ደሓን እዩ፣ ጽቡቕ ሓሊፍናዮ ማለት እዩ። ኣብ ካልኣይ ወራር እውን ወርሒ 2 ከባቢ እዩ ተጀሚሩ፣ 99። ግን እቲ ኲናት እንዳቐጸለ፣ እንዳቐጸለ፣ እንዳቐጸለ ክሳብ ወርሒ 6 ከባቢ መወዳእታ ይቕጽል ነይሩ። ኣብ ወርሒ 6፣ ዕለት 22 ወርሒ 6 ተዘይተጋግየ 99፣ ከም ሓድሽ ኲናት ኣብ ኩሉ ግንባራት ተጀሚሩ ማለት እዩ። ኣብዚ ዝነበረ ኸኣ ውዕዉዕ ኲናት ነይሩ፣ ከቢድ ኲናት ነይሩ። ኣብ ዕለት 29 ኣብ ከቢድ ማህረምቲ ተወጊኤ ማለት እዩ። እንዳሓከምኩ ከለኹ ኣብ ኲናት ኣብ ምንታይ ክትሃርሚ? ናይ ቸስትን ናይ የማናይ ኢደይን መውጋእቲ ከቢድ ኣጋጢምኒ ሽዑ ኣብቲ ዝነበርኩዎ ቦታ። ደሓን ኢኺ ሕጂ? ሕጂ ደሓን እየ፣ ግን ብሽዑ ጽቡቕ እንታይ ዝበሃል ሕክምና ተገይርለይ፣ ዳርጋ ሓደ ሸውዓተ ሸሞንተ ወርሒ ሙሉእ ኣብ ሕክምና ኣሕሊፈዮ። እቶም ከቢድ ማህረምቲ ዝነበረና ኣብዶሜን፣ ሄድ ኢንጁር ዝኾኑ፣ ቸስቲ፣ ኣነ እውን ነይረ። ካብቲ ዝነበረና ብቐልጢፍና መታን ሕክምና ክንበጽሕ ከም ዘለና ይዝክሮ ማለት እዩ። ብሄሊኮፕተር ኢና ንሕና ወጺና ተሓኪምና። ከም ውግኣት ኬድና ማለት እዩ። ፍሉይ ነይሩ እቲ እንታይ ይበሃልና። ከመይ ትዝክርዮ ሕጂ ህይወት ድፋዕ? ህይወት ድፋዕ ጥዑም እዩ። ምስተን ብጾትካ ጽቡቕ እንታይ ይበሃል ኣለዎ። ግን ሰብካ፣ ብጾትካ፣ ፈታዊኻ ስለ ዝወስድ ከቢድ እዩ ማለት እዩ። ኣፍሪና ደይኮነን ኣብ ሳልሳይ ወራር ዝረባረባ ዝነበራ ምስ ጀብጀብ ጨጉረን ብተቖርጻ ዝተሰውኣ? ኣፍሪና እኳ ኢና። ንሕና ብዘይብኦም ኣይሰራሕናን፣ እሶም ብዘይብኣና ኣይሰርሑን። ኲናት ክንኣቱ ከለና መጀመርያ ዕልል ይቕድመና። ኣብ ግዜ ሰላም ኮስትሞ መን ኣሪግዎ፣ ስረ መን ኣሪግዎ እንዳበልና ንሽቅጥ። ኣደ ደይትገብሮስ መን ኣሎ? ሓካይምና ደቂ ኣንስትዮ እየን ዝበዝሓ ኣጋር ሓኪም። ብጣዕሚ ውሑላት እየን ደቂ ኣንስትዮና ሓካይም። እቲ ህይወታስ ከምቶም ውፉያት ደቃ ኣብ ዝኾነ ድፋዕ ዝስውኡ ዘለዉ ከምኡ ገይራ ስለ ዝቖጸረቶ ጥራሕ እዩ። ኣነ ሕጂ ኣብ ሓንቲ ድፋዕ ትመስል ንእሽተይ ቆጥቋጥ ኣእማን ዘለዋ ነይረ። ኣብኣ ኮፍ ኢለ እንዳተኮስኩ ከለኹ ተመን መጺእኒ ብቕድሚ። እዚ ተመን ሕጂ እንታይ ክገብሮ እየ? ኣነ ሕጂ ፈሪሁ ጎነይ ነይሩ ሓደ ካልኣይ። ኣታ ሙሉጌታ ተመን እንዲ ደኣ መጺእኒ። ዋእ እሞ እንታይ ክትገብሪ? በዚኣ እንተተቐልቂልኪ ምንጥል ከብላኺ እየ። ሓፍ ተልኪ ኸኣ ክትምንጠሊ ኢኺ። ስቕ ኢልኪ ርእዮ፣ ዓይንኺ ጥራይ ዓሚትኪ ስቕ ኢልኪ ሕልፍዮ። ዋላ ብዝሓለፈ ሕለፍ እብለኒ። ዋእ እወ እሞ ክኽእላ ድየ? ኣጆኺ ኣጆኺ ዓምትዮ ጥራይ ዓይንኺ ኣይትርኣዮ ይብለኒ። ዕምት የብላ ነዛ ብረተይ ከምዚኣ ሒዘ እዚ ተመን በዛ ሰለፈይ ለመም እንዳበለ ወሪዱ ማለት እዩ። ድሕሪኡ ቦታኺ ተመሊስኪ? ብድሕሪኡ ቦታይ ተመሊሰ ማለት እዩ። ድሕሪ እዘን ዝብለኪ ዘለኹ ሕክምና ኣብ ግላስ፣ ኣብ ሓይሊ ምድሪ፣ ኣብ ዓላ፣ ኣብቲ ሓደ ክልተ ወርሒ፣ ኣብቲ ሓደ ሰለስተ ወርሒ ገለ ገለ እንዳበልኩ ማለት እዩ። ሕክምና ካብ ሕክምና ናብ ሕክምና ሓደ ሸሞንተ ወርሒ ኣብ ሕክምና ኣሕሊፈዮ። ካብኡ ግን ደሓን እየ ሓውየ ማለት እዩ። ንቦታይ ተመሊሰ። ኣብ ቦታይ፣ ኖ፣ ንቦታይ ማለት ናብቲ ግንባር ዝነበርክዎ እየ ተመሊሰ። ኣብኡ ድሕሪ ሽዱሽተ ሸውዓተ ወርሒ ከኣ ደሓን ምስ ኮነት ኩነታት ከኣ ሳልሳይ ወራር ተጀሚሩ ማለት እዩ። ከም ሓኪም ኮይነ ከኣ ኣብኡ ከኣ ሓሊፈዮ። ኣብኡ ግን ዘጋጠመኒ ነገር የለን። ሓኪም ቦጦሎኒ ነይረ ማለት እዩ። ጽቡቕ እንታይ ይበሃል ማስያ። እሞ ብዙሕ ተፈቲንኪ ኣለኺ። ሓኪም ከኣ ነይርኪ። ሕጂ መዓስ ተመሊስኪ ንኤሪቴል ማለት እዩ? ካብኡ ካብዚ ዝብለኪ ዘለኹ ወራራት ኣብ 2000 ዓመተ ምህረት እዞም ናይ ዓቃብ ሰላም ገለ ዝበሃሉ ምስ ኣተዉ ካብቲ ዝነበረኒ ቁሩብ ወይ ነዚ ኣካላተይ እዚ ናይ ናብዚ ጉንብው ድበልኩ እየ ነይረ። ከምዚ ጸገም ነይረኒ ናይ ከምዚ ምስቲ ዝነበረኒ ናይ ኮምፒተር ትምህርቲ ግን ነይራትኒ። ኣብ ተሳሒበ ማሲ ከምዚ ኢላ ገለ ገለስ ዕድል ንሃባ ገለ ተባሂሉ ካብቲ ቦታይ ንዞባ ደቡብ መጽየ። ሃማማተ ምክትታል ንጥፈታት ኣብ ሰራዊት ትብል ነይራ። ኣብኣ ከም ሴክረታሪ ክልተ ዓመት ምስኦም ሰሪሐ ማለት እዩ፣ ከም ጸሓፊት ናይቲ ዞባ። ኣብ 2002 ዓመተ ምህረት ግን ሓዳር ገይረ እንደገና ናብ ኤሪቴል ተመሊሰ ማለት እዩ። ሓዳር ጌርኪ ወሊድኪ? ወሊደ፣ በዓልቲ ሓዳርን ኣደ ሰለስተ ቆልዑትን እየ። ኦ፣ ጽቡቕ፣ ጽቡቕ። ሕራይ። ኣበይ በጺሖም ደቅኺ በሊ፣ ካብ ኣልዓልክዮም? ደቀይ እግዚኣብሔር ይመስገን ደሓን እዮም። ባህርያቶም፣ ስነ ምግባሮም ጽቡቕ፣ ኣጋጣሚ ካብ እግዚኣብሔር ማለት እዩ። ትምህርቶም? ጽቡቕ ደረጃ ትምህርቶም ከኣ እታ በኹሪ ጓለይ 18 ዓመት ገይራ ኣላ። ኣባል 33 ዙርያ ሳዋ ወሪዳ ናይ ቀዳማይ ዓመት ናይ ጥዕና ናይ ኦሮታ ነርስን ስኩል ኣትያ ኣላ ማለት እዩ። ፈርስት ይር። ስለዚ ሲ ጓልካ ክትምረቕ፣ ኣብ ካልእ ክትበጽሒ፣ ኣምላኽ ትሂብ ተትመርዕያ፣ ዓባየይ ክትኮኒ ቀሪብኪ ማለት እዩ። ሕራይ፣ እቶም ካልኦት ከ? እታ ሓንቲ እውን ሕጂ ንሳዋ ክትከይድ እያ ማለት ቴኒዝያ፣ በዛ ናይ ኮሮና ምኽንያት ሓንቲ ዓመት ከም ገለ ኢላ ኣላ። ኤኒወይ ግን ንሳዋ ትኸደሉ ዕድል ሕጂ። እቲ ሓደ ኸዓ ሻሙናይ ክፍሊ ጀነራል ክገብር እዩ። ንእሽተይ ትመስሊ፣ እቲ ደረጃ ትምህርቶም ክትሪኦ ከለኻ። እዋ፣ ናይ ብሓቂ። እዋ፣ ጽቡቕ ሰጒምኩሞ። በዓል ቤትኪ ከበይ ኣሎ? በዓል ቤተይ ኣባል ቀዳማይ ዙርያ እዩ። ኤፍሬም ተኽለ በሃል፣ ቀሺ ይብልዎ ሳጉ። ኣብ ምክልኻል ሃገር እዩ ኸዓ ዝርከብ። እስካብ ሕጂ ቀዳማይ ዙርያ ምስ ከደ ኣብ ምክልኻል ሃገር እዩ ደሎ ማለት እዩ። ሕጂ እውን ምክልኻል ኣሎ። ጽቡቕ። ሓንቲ ሕቶ ዘበገስክዋ ነይራ፣ ኣባኺ እውን ክደግማ። ሕቶ ሓዳር ምናልባት ምክልኻል ኮይኑ ኣብ ዝመጸሉ ግዜ ደሓን ንበል። ጓል ኣንስተይቲ ሲ ተማሂራ፣ ሞያ ጥርያ ኣብ ስራሕ ወፊራ ኣላ። ስራሕ ናይቲ ትካል ድዩ ናይ መንግስቲ እቲ ወፊራ ትሰርሓሉ ወዲኣ ንገዛ ክትምለስ ተወሳኺ ጾር ኣለዋ። እዚ ጾር እዚ ግን ስድራ ቤት ክካፈሎ ክኽእል ኣለዎ። ካብ ቅድሚ ሕጂ ኣዚና ዝተፈለና ክንከውን ኣለና። እቲ ድሑር ልምዲ ክጓሓፍ፣ ንሕና ኸኣ ንቕድሚት እናሓሰብና ክንከይድ ኣለና። ከምዚ እንተ ደኣ ኮይኑ፣ በዓል ቤትኪ ኣብ ስድራ ክትኮኑ ከለኹም እንታይ ተራ ይጻወት? እንታይ ይሕግዘኪ? ወይ ኣብ ስራሕኪ ድዩ፣ ኣብ ዕዮ ገዛ ድዩ ክትተባብዒ? እንታይ ኣበርክቶ ኣለዎ? እስኪ። በዓል ቤተይ ፍርቂ ህይወተይ እዩ ክብሎ እኽእል። ምኽንያቱ ምሳና ስለ ዘየለ እምበር ክህሉ ከሎ እንተሰምዐ ኢልኪ ፈሪሕኪ ከይትኾኒ ሓቂ ድዩ? ናይ ብሓቂ እዩ ማለት እዩ። ከም በዓል ቤተይሲ ንኹለን ደቂ ኣንስትዮ ይፍጠረለን እየ ድብል። ኣሜን ኣሜን ኣሜን። ምኽንያቱ ዋላ ኣብታ ዘለዋ ኣሽንኳይዶ ኣብ ገዛ መፂኡ ምትሕግጋዝ ኣብታ ዘለዋ ኮይኑ ከማን ደቀይ ከፅንዓሉ ዝኽእላ ግዜ መታን ከይድቅሳ ሚስ ኮል ገይሩ ለይቲ ደተስአን እዋን እውን ኣሎ። ደው ኢሉ ማለት እዩ። ናይ መዓልታዊ ንጥፈታትና ከዓ ብቴሌፎን ይኹን ብገለ ይኹን ይከታተለና። ዝኾነ መዓልታዊ ነገር ህይወትናስ እንዳተረዳዳእና ኢና። ምሳና ኣይሃሉ እምበር ኣብታ ዝመፃ መፂኡ ከሎ ዝተፈለየ እዩ ማለት እዩ። ኣብታ ዘለዋ ኮይኑ ከዓኒ ተሳታፊ ናይታ ናብራና እዩ ማለት እዩ። ሕጂ ንበዓል ቤተይ ኣዝየ ደመስግኖ። ሕራይ መን ይበሃል? ኤፍሬም ተኽለ ቀሺ ይብልዎ። ኤፍሬም ተኽለ ቀሺ። እሞ ሰላምታና ክነብፅሓሉ ከማኻ ይብዝሑ። ሕራይ ጉባኤይ እፍጽም ኣለኹ ትብሊ ዶ? ቅድሚ ሕጂ ተራኺ ፍልይ ዝበለ ኮይኑ ረኺበዮ። ኣብ ሳዋ ተዓሊምኪ ድሕሪኡ ኣብ ግንባራት ከም ተሰለፍኪ ርኢና ኣለና። ሕጂ ኸ ኣነ ዘዕግበኒ ሃገራዊ ጉባኤይ ይፍጽም ኣለኹ ትብሊ ዶ? እወ ብልክዕ ይብል እየ። ምኽንያቱ በቲ ዘለኹዎ ስራሕ ኣብ ትካል ኤሪቴል ማለት እዩ። ነዊሕ ዓመት እየ ሰሪሐ። ኣብ ጨንፈር ንግዲ እየ ዝሰርሕ፣ ኮመርሻል ዲቪዥን ናይ ሕጂ ማርኬቲንግ ይበሃል ማለት እዩ። ሕጂ ኣብታ ዝሰርሓላ ስኒ ብዘይተጉላባነት ይሰርሕ። ዝኾነ ነገር ማስ ስራሕ ኣቐዲመ ንስራሕ ሲ ቀዳምነት እየ ዝህቦ ማለት እዩ። ሕጂ ጽቡቕ እዩ ይብል ኣነ። ክንደይ ዓመት ሰሪሕኪ ኣለኺ ምስ ኤሪቴል? ኣብ ኤሪቴል 20 ዓመት ሰሪሐ። 20 ዓመት? ሓያል እዩ። እቲ ግድም እቲ ናይ ወራራት ደበለኒ ከዓኒ ኣብኡ እትዮምለይ እዮም ግድምና ሓጊዞምን እዮም። እቲ ውድሕለፍክዎ ካብኦም ስለ ዝኸተትኩ። ዋንቲ ምዕቡላት እዮም። ምዕቡላት ብጣዕሚ። ሕራይ ተሰጋግርዮ ዶ እዚ ከምዚ ዓይነት ኒሕ፣ እዚ ከምዚ ዓይነት ሓቦ ኣጠማምታ ኣብ መሳርሕትኺ፣ ኣብ ደቅኺ፣ ኣብ ጎረባብትኺ ኣብ ምስግጋር ክንሕይል ኣለና እንዲና ንብል፣ ተሰጋግርዮ ዶ? እወ የሰጋግሮ እየ ድብል። ምኽንያቱ ኣነ ኣብ ኤሪቴል ከለኹ ክንደይ ንኣሽቱ ማለት እዩ ኣብ ዘለዋ መሳርሕተይ ብድሕረይ ድተዓለማ ዋርሳይ ማለት እዩ። ንሕና ዋርሳይ ገዲም ኢና። ብድሕሪኡ ዝመፃ ከዓኒ ዋርሳየን ድበሃላ ማለት እዩ። እዘን ሒዘንኦ ዘለዋ ኩሉ ንትካል ኤሪቴል ሲ ንኣሽቱታት እየን። ንኣሽቱ ወለዶ እየን ማለት እዩ። ከምዘን ክሰምዐን ዝፀናሕኪ ኣብዚ እዚኣተን ከዓኒ ንዓና እተን ቅድሜና ዝነበራ እየን ኣብኡ ፀኒሐን ምሂረናና ማለት እዩ። ንሕና ከዓ ንዐአን ምሂርናየን። እተን ዝመሃርናየን ኣነ ዝመሃርክወን ምሳይ ኮይነን ዝተዓለማ ከዓኒ ነብሰን ክኢለን፣ ኣነ ሕጂ ምስአን ዝሰርሕ ኣለኹ፣ ነብሰን ክኢለን ዓብዪ ስራሕ ዝሰርሓ ዘለዋ፣ ዓብዪ ኣስተዋፅኦ ዝገብራ ዘለዋ ኣብ ኤሪቴል ደቂ ኣንስትዮ ብቐሊል ክረአ ዘይከኣል እዩ ማለት እዩ። ተሰጋጊሩ ይብል ኣነ። ጽቡቕ። ናተን መንፈዓት ኣብ ቦትኡ ሃልዩ ኣተሓሕዛ ናይቲ ትካል የርእየካ ማለት እዩ። ሜዳ ውፅእ ምስ በልኩስ ካልእ ሳይዳታት እየን ፀኒሐን። ዝገርመኩም መራሒት መስርዐን መራሒት ጋንታይን ክልቲአን ደቂ ኣንስትዮ ኮይነን። ዋ፣ እዚአን እባ ካልኦት ሳይዳታት ኣለዋ እየን። ከምቲ ሽዑ ኣይኮነን። ሕጂ ተማሂረን ማዕረኦም ምስ ተማህራ ደኣ እንታይ ክብሉ ኣረጋጊፀን እየን ደቅና። ጉዳይ ማዕርነት ብኸመይ ኢና ንሕና ንገልጾ ኣገዳሲ እዩ። ማዕርነት ወድን ጓልን ማዕረ ምዃን ገለ ኣይኮነን። ካብ መሰረቱ ክንርድኦ ዘለና ሰብኣዊ መሰል እዩ። ዝኾነ ሰብ ክጭቆን የብሉን። ዝኾነ ሰብ ሓሳባቱ ክገልጸሉ ዝኽእል ኣገባብ ክህልዎ ኣለዎ። ዝኾነ ሰብ ክመሃር ኣለዎ። ዝኾነ ሰብ ክበልዕ ኣለዎ። ገለ ሰብኣዊ መሰል እዩ። ኣነ ብእውነት ናይ ብሓቂ ከምዚ ተሓጒሰ ኣይፈልጥን። ኣፍሪና ወሊድና ናይ መጨረሽታ ንሕና እተን ኣዴታትና ኣጽኒሐናልና፣ ደድሕሪኤን ከኣ ንሕና ቻቕጃተን ደቅና ክኾና ክእላ፣ ደቅና እየን ከኣ ብንጽር። ሕጂ ናይ ብሓቂ ኣነስ እንድዒ መመሊሸ ክሰምዖ ጸኒሐ፣ እቲ ትዛረቦ ነጥብታት ሓቃ እያ። ግትር ኢልካ ተሪርካ ዝኾነ ነገር ጽቡቕ ኣይኮነን። ኣነስ ብእውነት ኢለ ናይ ብሓቂ ብፍላይ ኣብቲ ውሽጢ ናይ ሓዳር ገለ ክትዛረብ ከላሲ ደስ ኢሉኒ። ምኽንያቱ ኣብ ምርድዳእ ዘሎ ዝመስሎ ነገር የለን። ምርድዳእሲ ኩሉ ነገር ፍትሓዊ እዩ። ካብ ቅድሜኺ ዝነበራ እስኪ፣ እስኺ ዝገደምኪ ትመስልኒ፣ ካልኦት ደኣ ኣይሰማዕኩወንን ኣለኹ እምበር፣ እዋ። 20 ዓመት ካብ ገበርኪ፣ ቅድሜኺ ዝጸንሓ ወይ ዝጸንሑ ብኸመይ ትገልጽዮም? እንታይ ወሪስኪ ካብኦም? እንታይ ተመክሮ ረኺብኪ? እወ፣ ኣዝዮም ብሉጻት ሓለፍቲ እዮም ጸኒሖምኒ ንዓይ። ከም መሳርሕቲ ሓለፍቲ ዘይኮኑ መሳርሕቲ። መሳርሕቲ ካብታ መጀመርታ ስራሕ ኢለ ዝጀመርኩላ ተመዲበ ኣብ ኤሪቴል ኣብ ቸንትራለ ዝበሃል እዚ 97 እንዳ መራኸቢታት ኣብኡ እየ ተመዲበ ኣብ ኤሪቴል ክሰርሕ ጀሚረ ማለት እዩ። ኣብኡ ዝጸንሓ ዓበይቲ ገዳይም ኣዴታት ነይረን፣ ተጋደልቲ ኣሕዋትና ነይረን ዓበይቲ። እሳተን ሕጂ ጽቡቕ ገይረን ነቲ ስራሕ እሰን እየን፣ ካበን ኢና ተማሂርናዮ ንሕና። ነቲ ስራሕ እሰን እየን ኣትሒዘናና ማለት እዩ። ንሕና ኸኣ ካብአን ዝወሰድናዮ ነተን ብድሕሬና ዝመጻ ሃገራዊ ኣገልግሎት ምሂርና ማለት እዩ ይብል። ደቅኺ ተዕልልዮም ዶ? ሳዋ ከመይ ነይሩ? ድሕሪኡ ምስ ድፋዕ ምስ ከድኪ ተዘንትውሎም ዶ ቁሩብ? እወ፣ ናይ ሳዋ እታ ጓለይ እኳ ዳርጋ በጺሓቶ ከይዳ እንድያ። በጺሓቶ ኣላ ወሳ። ግን እወ፣ ተዕልል ኢኻ ኩሉ፣ ብፍላይ እዚ ናይ ኩሉ ናይ ሳዋ ናይ ዝነበረ እቲ ኣብቲ ኩሉ ኣብቲ ኣገልግሎት ዘጋጠመካ ነገር ተዕልለን ኢኻ። ከምዚ ነይሩ ገለ ከምዚ ናይ ኲናት ገለ ከተዕልለን ግን ብዙሕ እንታይ ይበሃል ኣይኮነን። ሕጂ ንዕኡ ምስ ዓበያ ዝኾነ ነገር ኣብዚ ናይ ሕጂ ዘለዎ በጺሐንኦ ምስ መጻ ገለ ከተዕልለን እዩ እምበር ከምዝን ከምዝን ኢለ ብዙሕ ኣርእስቲ እውን ሓቂ ዘረባ ዋላ ምስ ዝኾነ ሰብ ከምዚ ነይሩ ከምዚ ነይሩ ወራር ወያነ ገለ ገለ ኢለ ብዙሕ የዕሊለሉ ኣይፈልጥን እየ ማለት እዩ። ወሒደና ክተን ዓመታት እዩ ክመስለኒ። እወ። እንታይ ትብልና፣ እንታይ ይረኣየኪ ንመጻኢ ኣብዚ ሃገር እስኪ ገነት? ብዛዕባ ኣብ ሕቶ ደቂ ኣንስትዮ መጺኻ እንታይ ይረኣየኪ ወይ እንታይ ትሓልሚ? ደቂ ኣንስትዮ ብሉጻት ብሉጻት ናይዛ ሃገር እንታይ ይበሃል ክኾና እየ ኣነ ዝሓልም። ምኽንያቱ ጓል ኣንስተይቲ እንድሕር ተማሂራ ብልሒ ኣለዋ ይብል ማለት እዩ። ምኽንያቱ ደቂ ኣንስትዮ ጎስጓስ ክግበረለን ኣለዎ፣ ክመሃራ ኣለወን። ዝኾነት ማለትሲ ኣብ ገዛ ነብሳ ክትክእል ኣለዋ ሓንቲ ጓል ኣንስተይቲ እንተ ደኣ ኩሉ ሰብ እንድሕር ነብሱ ክኢሉ፣ ምኽንያቱ ሓንቲ ኣደ እንተ ተማሂራ እታ ስድራ ቤት ብምልእታ ተማሂራ ማለት እዩ። እታ ስድራ ቤት ተተማሂራ ከዓ ብምልእታ ከዓኒ ሕብረተሰብ ተማሂሩ ሃገር ማለት ትኸውን ማለት እዩ። በዚ ሕጂ ካብ ብላዕሊ ጀሚርካ ከማን ነደ ምምሃር ኣዴታት ክወፃ ከም ዘለወን፣ ደቂ ኣንስትዮ ብፍላይ ዘን ሕጂ ንኣሽቱ ዘለዋ ከዓኒ እተን ናብዚ ሕጂ ዘለወን ዕድመ ትምህርቲ ክውስኻ ኣለወን። በቲ ትካል ተሓሲብለን ይኹን ኮርሳት ዋላ ብናተን ወፃኢታት ከማነይ ትምህርቲ ተመክሮ እንዳደለባ እንዳደለባ፣ ምኽንያቱ ፅባሕ ንኮ ኩሉ ነገር ናይ ተወዳዳርነት ክኸውን ይኽእል እዩ፣ ከምዚ ዘለናዮ ክኸይድ እዩ ዝብል ተስፋ የብለይን ማለት እዩ። ኩሉ ትካላት እንድሕር ናይ ኮምፒቲሽን እንድሕር ኮይኑ ፍልጠት የድልየካ ማለት እዩ። ፍልጠት ከዓኒ ኣብዛ ደላትኒ ገደብ ገይረሉ ክነብር እየ ዝበሃሎ ስለ ዘይኮነ ኣብ ዘዘለዎኦ ነገር ኮይነን ትርፊ ግዜአን ንእሽተይ ዋላ ናይ 1 ሰዓት 2 ሰዓት ኮርሳት እንዳወሰኻ ዕብየት ፍልጠት ክህባ ኣለወን። ዕብየት ወሲኸን ኣብ ዝለዓለ ደረጃ ክበፅሓ ኣለወን ይብል ማለት እዩ። ትጽሕፊ ዶ ገነት? ዝኾነ ትጽሕፊ ዶ? ሳዋ ዝወረድክዮ ይውሓድ ይብዛሕ ኣብ ድፋዕ ዝነበርክዮ ቀሊል ኣይኮነን እኮ። ኣብ ድፋዕ ኣብ ጽንኩር ኩነታት ኣቲኻ እሞ ኸኣ ተወጊእኪ፣ በዓል ቤትኪ ዝገብሮ ገለ እዚ ትጽሕፊ ዶ? እወ፣ ናይቲ ድፋዓት ናይቲ ናይ ቀደም ዝነበርክዎ ማለት እዩ፣ ዲያሪ ኣለኒ ይምዝግብ። ኣብዚ ኤሪቴል እኮ ሓቂ ዘረባ እቲ ስራሕ ጽዕቕ ስለ ዝብለካ ገለ ገለ ምስቲ ናይ ኣደ ቆልዓ ምዃን እውን ብዙሕ ኣይተርክበሉን ኢኻ። ግን ኖት ዳገበርኩ እየ ዝኸይድ ኣብ ዝኾነ ነገር፣ ዝኾነ ዘጋጠመትኒ ነገር ዕለታን ሰዓታን ይምዝግባ ማለት እዩ። ዘጋጠመኒ ነገር። ሕራይ እሞ እንታይ ኣሎ ትምልኡላ ወይ ተወሳኺ ወይ ተዘኻኽርዋ? የማነ ነጋሲ ይበሃል። ካብ ጨንፈር ማርኬቲንግ እየ ማለት እዩ። ገነት ሕጂ ኣብ መንጎ ኢኺ ሕጂ ዓጊትካያ ዘለኺ ኣብ ቸንትራለ። ሕጂ ዘለቶ ደረጃ ከማን ኣይገለጸቶን። እንተትገልጾሲ ጽቡቕ ነይሩ ንበልኩ። ምኽንያቱስ ሕጂ ከም ኣባል እንዳ ሞባይል እያ ዘላ፣ ኣብ ማርኬቲንግ ማለት እየ። ብተወሳኺ ብደረጃ ሓላፍነት እያ ከኣ ሕጂ ትሰርሕ ዘላ። ሕጂ ኣብቲ እንዳ ሞባይል ዘሕለፈቶ ህይወት ወይ ከኣ ዝማዕበለቶ ምዕባለታት ኣይገለጸቶን ኣላ። ተትገልጾሲ ጽቡቕ እዩ ንበልኩ ኣነ። ምኽንያቱሲ ተዓጊታ እያ ዘላ ኣብ ክሳይ፣ ኣብታ ቸንትራል ምስ በለት ብድሕሪኡ ኸ ኣብ ምንታይ ኣለኺ ኢልኪ ክሳይ ኣበልክን ኣለኺ እሞ ተትዛረብ ጽቡቕ ኮይኑ ተሰማኒ። የቐንየለይ። ሕትኡ ሰሚዕኪ ኣለኺ ርእይትኡ። እስከ በሊ ዕድል ክበኪ እንደገና። ሕጂ ኣብ ኤሪቴል ኣብዚ ካብታ ቸንትራለ ምስ መጻኹ ማለት እዩ። መጀመርታ ተመዲበ ዝሰራሕኩሉ ቸንትራለ እዩ። ዳሕራይ ኣብ 2005 ማለት እዩ ናብ ኣካል ኣገልግሎት ዓማዊል ማለት እዩ ኣትየ ማለት እዩ። ተመዲበ ኣብ ኮመርሻል ዲቪዥን፣ እስካብ ሕጂ ዘለኹ እውን ኮመርሻል ዲቪዥን እዩ። ኣብዚ ናይ መሸጣ ሞባይል ናይ ሲም ካርድ እየ ዝሰርሕ ማለት እዩ። ኣብቲ ዝሓለፈ ዓሰርተታት፣ 15 ዓመታት፣ 11 ዓመት ከም ዳታ ኢንትሪ ናይ ስካነር ዳታ ኢንትሪ፣ ሳብስክራይበር ዳታ ኢንትሪ ኮይነ ከም ጸሓፊት ዝሰርሕ ማለት እዩ ነይረ። ካብኡ እውን ኣብ ኤሪቴል ኣብ 2013 2014 መሸጣ ብርኪ ክጅምር ከሎ ኣብ ሼር ሆልደርስ ማለት እዩ መሸጣ ብርኪ ንሓደ ዓመት ምስቶም ኣብኣ ኣባላት ዝተባህሉ ከም ዳታ ኢንትሪ ኮይነ ንሓደ ዓመት ኣብ መሸጣ ብርኪ ሰሪሐ። ካብኡ ተመሊሰ ናብታ መሸጣ ሲም ካርዲ ከም ዳታ ኢንትሪ ቀጺለ ማለት እዩ። ኣብ 2017 ከም ሱፐርቫይዘር መሸጣ ሲም ካርድ ኮይነ ክሳብ ሕጂ ኣብ ሰምበል ፔይ ስቴሽን ዘላ ነቑጣ ሰምበል መዐደሊ ሲም ካርድ ከም ሱፐርቫይዘር ኮይነ እሰርሕ ኣለኹ ማለት እዩ። ኣብኡ ሱፐርቫይዘር ኣለኺ ማለት እዩ። ሱፐርቫይዘር ኣለኹ። ከመይ እዩ ካብቲ ናይ ቅድሚ ሕጂ ዝነበርክዮ ኣብ ሓላፍነት ምስ መጻኺ እቲ ስራሕ ከመይ እዩ ብድህኡ? እቲ ስራሕ ዝሰርሓሉ ዓውዲ ስለ ዝነበርኩ ብዙሕ ኣየጸግመንን። ግን እተን ኣብኡ ዘለዋ ሰራሕተኛታት ብጣዕሚ ባዕለን እየን ነቲ ስራሕ ዝውድኦኦ። ከምዚ ክትሕልወን ገለ ገለ እዚ ሓበሬታ ካብቲ ላዕሊ ዝመጸ ወይ ዝኾነ ነገር ክትብለን፣ ሰዓታት ገለ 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 ሓደ ሓደ ማለትሲ ኩሉ ግዜስ ካብ ላዕሊ ናብ ታሕቲ ዘውርድ፣ ካብ ታሕቲ ከኣ ናብ ላዕሊ ዘውርድ ኣስካል ኣስካል ኣሎ ማለት እዩ፣ መተሓላለፊ ኮይነ እየ ደኣ ኣብኡ ዝብል ዘለኹ እምበር፣ እተን ኣብኡ ዝሰርሓ ዘለዋ ካባይ ንላዕሊ ኣዝየን በላሕትን ንፉዓትን ሰራሕተኛታት እየን ዘለዋ። ባዕለን እየን ነቲ ስራሕ ዝውድኦ ማለት እዩ። ንኹሉ እቲ ስራሕ ከኣ ጌጋታት ተሃለዉ እውን ብሓንሳብ ኮይንና ኢና ንፈትሖ እቲ ስራሕ። እዚኣ ደላ ከመይ ጌርና ዕሪና፣ ከመይ ጌርና ሪፖርት ንገብራ ከኣ ብሓንሳብ ኮይንና ንሰርሖ ማለት እዩ። ሕጂ ንፉዓት ሰራሕተኛታት ኣለዋ። ብዝኾነ ኣብኡ ጥራይ ዘይኮና መሸጣ ሲም ካርዲ ኣርባዕተ ጨናፍር ኣለዎ። ፔይ ስቴሽን፣ ባሕቲ መስከረም፣ እንዳ ማርያም፣ ቢዝነስ ኦፊስ ትበሃል ኣለዋ። እተን መሸጣ ሲም ካርዲ ዝሰርሓ ብምሉአን ኣዝየን ንፉዓት እየን፣ እተን ናይ እንዳ ሞባይል ማለት እዩ። ነቲ ሲም ካርዲ ኩሉ ሰብ ሒዝዎ ደሎ ማለት እዩ፣ ዝራኸበሉ ደሎ ሲም ካርዲ፣ ሲም ክድውልን ክቕበልን ኩሉ ኣሬንጅ ገይረን ዝህባኡ ደለዋ መሸጣ ሲም ካርዲ እዩ ማለት እዩ። ኣብ ዳታ እንዳሰርሓ ሲም ካርዲ ፈቲነን ናብ ዝኾነ እንታይ ይበሃል እትዋ፣ ዝኾነ ጌጋታት ከኣ ቀላል ትመስል ናይ ሲም ካርዲ ዓቢ ስራሕ እዩ ደለዋ ማለት እዩ። ሕጂ ኣብኡ ከም ተቖጻጻሪት ናተን ኮይነ ምሰን እሰርሕ ኣለኹ ሕጂ ዘለኹዎ ቦታ ማለት እዩ። ሕራይ፣ ካልእ እንታይ ኣሎ? ሕራይ፣ ሽመይ ኣስመረት ኣማኑኤል ይበሃል። ምስ ገነት ኣብ እንዳ ሞባይል ብሓንሳብ ኢና ንሰርሕ፣ ካብ ናቕፋ ሃውስ ኣትሒዝና ማለት እዩ። ሕጂ ንገነት ክገልጻ ተኾይነ፣ ካብ ዋርሳይ እኳ ናብ ኣገልግሎት ናብ ይከኣሎ ትቐርብ እብላ ኣነ፣ በቲ ኩሉ ማለት እየ። ገነት ኩሉ ክትብሎ ዝጸንሐት ብልክዕ ከምኡ እዩ። ብኸምኡ ኢና ንሕና እውን ንፈልጣ ከም መሳርሕታ። ገነት ሰራሕተኛ ጥራይ ዘይኮነት፣ ኣደ ቆልዑት እያ። ክንዲ ሰብኣይ ክንዲ ሰበይቲ ኮይና ደቃ ትዕቢ። በዓል ቤታ ንሕና እውን ብዓቐን ከምቲ ናታ እኳ ተደይፈለጥናዮ ከም ትብሎ ዝጸንሐት እዩ። ብርግጽ ኤፍሬም ኩሉ እዩ። እሳ እውን ናብራኣ ክትውትፍ፣ ዘሎ ብኮታታ ክትምልእ፣ ካብቲ ስራሕ ወጻኢ እውን ሓደ ሓደ ነገር ብናታ ንጥፈት ትገብሮ ኣሎ። እምበኣ እስኽስ ካብ ኣብዚስ ነጋዲት ተትኾኒ ምሓሸኪ ነይሩ ገለ እውን ድብላ እዋናት ነይሩ እዩ። ብጣዕሚ ንፍዕቲ እያ ገነት። ኣብ ገዛኣ ደቃ ማነጅ ትገብር ከምዚ ክትብሎ ዝጸንሐት፣ ኣብ ስራሕ እንዳ ሞባይል እውን ንፍዕቲ፣ ማለት ከም ንእሽተይ ኣይኮነትን። ብሓቂ ይመልኣላ ነቲ ዘለዋ ነገር ካብኡ ንላዕሊ ኮይና ክትምዕብል ከኣ ነተን ደቅና ሕጂ ዘለዋ ኣርኣያ ኮይና ክትቅጽል በዚ ኣጋጣሚ ይላወባ ማለት እዩ። እሞ ኣሎ ድዩ ክትብልዮ ትደልየ ዕድል ክበኪ፣ ኣነ ብወገነይ ወዲኤ ኣለኹ። ኣራይ፣ እታ ሂብክኒ ዘለኺ ዕድል፣ ንምሉእ ህዝቢ ኤርትራ ሰላም ይምነየሉ ማለት እዩ። የቐንየልና። ክቡራት ተዓዘብቲ፣ እዚ ሳልሳይ ክፋል ናይቲ ምስ ኣባላት ኤሪቴል ክንገብሮ ዝጸናሕና ዕላል እዩ ነይሩ። ራብዓይ ክፋሉ ዝመጽእ ቀዳም ተጸበዩና።